ምክትታል እትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎም ሶኒ 4 ነሓሰ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝና ቀሪብና ኣለና። ኣቕራቢ ዜና ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ዓመታዊ ፌስቲቫል ኤርትራውያን ነበርቲ ኣሜሪካ ብልዑል ማዕርግ ተኻይዱ። ተምሃሮ 11 ክፍሊ ዞባ ማእከል ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ናብ ሳዋ ወሪዶም። ኣብ ንኡስ ዞባ መንደፈራ ረብሓታት ወፍሪ ተምሃሮ ንልምዓት መመሊሱ ይደምቕ ከም ዘሎ ተገሊጹ። ኢራንን ፓኪስታንን ኣብ ዝተፈላለየ ጽላታት ዘተኮረ 12 ናይ ምርድዳእ መዘክራት ተፈራሪመን። ደቡብ ኮርያ ጸረ ሰሜን ኮርያ ፕሮፓጋንዳ ንምፍናው ከገልግል ንዝጸንሐ መጉልሒታት ድምጺ ክትኣልዮ ከም ዝጀመረት ኣፍሊጣ። መንግስቲ ኢራን ዓቕሚ ምክልኻል ሃገሩ ንምዕባይ ሓድሽ ባይቶ ምክልኻል ከም ዘቖመ ሓቢሩ። ዝርዝር ዜና። ዓመታዊ ፌስቲቫል ኤርትራውያን ነበርቲ ኣሜሪካ ዝሓለፈ ቀዳመ ሰንበት ብኣሽሓት ዝቑጸሩ ዜጋታትን ዕዱማት ኣዕሩኽ ኤርትራን ኣብ ዝተረኽብሉ ብልዑል ሃገራዊ ወኒ ተቓኒዑ። ብዛዕባ እዚ ዝተዳለወ ጸብጻብ ኣሎ፣ ገረ መስቀል ገረዝግሄር ከቕርቦ እዩ። መበል 51 ፈስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ካብ 1 ክሳብ 3 ነሃሰ ብተሳትፎ ኣሽሓት ኤርትራውያን ከምኡውን ኣዕሩኽ ኤርትራን ኤርትራውያንን ወጻእተኛታት ኣብ ከተማ ትሬሲ ካሊፎርኒያ ብልዑል መዓርግ ተኻይዱ። ሓለፍቲ ኣወሃዲት ሽማግለ ፈስቲቫል ወይዘሮ ዮዲት ተስፋ ማርያምን ኣቶ ኣልኣዛር ኣብርሃምን ኣብ ዘስምዕዎ ቃል፣ ፈስቲቫል ባህልናን ክብርታትናን ዝንጸባረቐሉ መግለጺ ሓድነትናን ስኒትናን ከም ዝኾነ ብምግላጽ፣ ንዓወት ናይዚ ሃገራዊ ንግደት ኣበርክቶ ንዝገበሩ መጒሳ። ፈጻሚ ጉዳያት ኤምባሲ ኤርትራ ኣቶ ብርሃነ ገብረ ህይወት ብወገኑ፣ ናይ ለዘበን ፈስቲቫል ኣብ ፍሉይን ኣገዳስን ታሪኻዊ መድረኽ ይቃናዕ ምህላው ብምግላጽ፣ ንተሳተፍትን ኣባላት ኣዋሃዲት ሽማግለን ከምኡውን ንስነ ጥበባውያን፣ ህጻናት፣ መንእሰያት፣ ወለድን ውዳቤታትን ምስጋና ኣቕሪቦም። ከንቲባ ኣእንጋዲት ከተማ ትሬሲ ሚሲስ ናንሲ ያንግ ብወገና ዝተገብረላ ዕድመ ድሕሪ ምምስጋን፣ ካብ ተመኩሮኣ ኤርትራውያን ብሓፈሻ ብፍቕሪ ስራሕ፣ ጻዕርን ስነ ስርዓትን ዝልለዩ ምዃኑ ብምጥቃስ፣ ባህልኹም፣ ክብርታትኩምን ልምድታትኩምን ዓቂብኩም ኣብ ዘለኹም ከባቢ ከተንጸባርቕዎ እትገብርዎ ጻዕሪ ዝምስገን እዩ ክትብል ብዝለዓለ ክስርሓሉ ተላብያ። ናይ ሎም ዓመት ፈስቲቫል ውዳቤታት ሃገራዊ ሽማግለ ኤርትራውያን ኣሜሪካውያን ብዘቕረብኦ ምርኢት ቁሸታት፣ ባህላውን ስነ ጥበባውን መሰናድኦታት፣ ሰሚናራትን ሞያዊ ኣስተምህሮታትን ናብ ህጻናትን መንእሰያትን ዝቐንዐ መደባት ከምኡውን ካልእ ትሕዝቶታት ደሚቑ ነይሩ። እዚ ከምዚ ኢሉ እንከሎ፣ ስሙራት ኣብ ዕላማ፣ ስጡማት ኣብ መኸተ ምውሓስ ልኡላውነት ብዝብል ቴማ ብ29 ዝተኸፍተ ሻውዓይ ዓመታዊ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ብ31 ሓምለ ብዓወት ተዛዚሙ። ዋዕለኛታት ኤርትራ ኣብዛ ናብ ሓድሽ ዓለማዊ ስርዓት ትሰጋገር ዘላ ዓለም ኣብ ፖለቲካውን ዲፕሎማስያውን መዳይ ኣረጋጊጻቶ ኣብ ዘላ ዓወትን ኣብ ቅድሚኣ ዘሎ ዕድላትን ብድሆታትን ብዕምቆት ድሕሪ ምዝታይ፣ ተራ ኣብ ወጻኢ ዝነብሩ ዜጋታት ኣብ ምዕዛዝ ሃገራዊ ሓድነት፣ ምዕቃብን ምውርራስን ኤርትራዊ ባህልን መንነትን፣ ከምኡውን ምድልዳል ሃገራውያን ውዳቤታት ንምድንፋዕ ክስራሕ ጸዊዖም። ኣብዚ ዕዙዝ ተሳትፎ ዝተረጋገጸሉ ዋዕላ፣ ሓያል ውዳቤታት ንምርግጋጽን ሃገራዊ ንቕሓትን መኸተ ልምዓትን ንምብራኽን ዝሕግዝ መርሓ ጎደና ውድባዊ ዕዮ ከም ዝተሓንጸጸ እቲ ዝበጽሓና ሓበሬታ ኣፍሊጡ። ካብ ፌስቲቫል ኣሜሪካ ናብ ፌስቲቫል ጀርመን ምስ እንሰግር፣ ፌስቲቫል ኤርትራውያን ነበርቲ ጀርመን ኣብ ከተማ ፍራንክፈርት ብልዑል ድምቀት ተኻይዱ። ካብ ኣካል ዜና ኣወሃዲት ሽማግለ ዝበጽሓና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ፍርቱና ዓንዶም ከተቕርቦ እያ። ፌስቲቫል ኤርትራውያን ነበርቲ ጀርመን 2025 መስመርና ድርዕና ብዝብል ቴማ ብ2ን 3ን ነሓሰ ኣብ ፍራንክፈርት ብልዑል ተሳትፎን ድምቀትን ተኻይዱ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ንነጋድያን ኣብ ዘስምዖ ቃል፣ ንፍሉይነት ናይዚ ፌስቲቫል ዝካየድ ዘሎ እዋን ብምጥቃስ፣ መርኣያ ሓያል ጥምረት ህዝብን መንግስትን ኤርትራ ብሓፈሻ፣ መኸተ ኣብ ጀርመን ዝነብሩ ዜጋታት ድማ ብፍላይ ከም ዝኾነ ገሊጹ። ናይ ሎሚ ዓመት ፌስቲቫል ንዓበይትን መንእሰያትን ዘሳተፈ ሰሚናራትን ኣስተምህሮታትን፣ ምምራቕ ዕዉታት ተምሃሮ፣ ኣብ መንእሰያት ዝቐንዐ መሰናድኦታት፣ ዕላል ምስ ወጻእተኛታት መሓዙት ኤርትራ፣ ባህላዊ መግብን መስተን ዝእንገዶ ኮማዊ ዳሳት፣ ስነ ጥበባውን ባህላውን ትሕዝቶታት፣ ቁሸት ህጻናት፣ ደንበ ኣፍሪቃ፣ ከምኡውን ፕሮጀክት ኣሕዳሪት ቤት ትምህርቲ ኣፋምቦ ዘጠቓለለ ነይሩ። ኤርትራውያን ምሁራት በብሞያኦም ተጠርኒፎም ኣብ ሃገር ኣበርክቶኦም ከዕዝዙ ብዝካየድ ዘሎ ጻዕሪ እውን ምስ ማሕበር ሓካይም ኣብ ጀርመን ዘላሊ መብርሂ ተዋሂቡ። ኣብዚ ዕዙዝን ንቑሕን ተሳትፎ ዜጋታት ዝተንጸባረቐሉ ዓመታዊ ሃገራዊ ምትእኽኻብ፣ ኣባላት ሃገራውያን ውዳቤታት ብሓፈሻ፣ ኣባላት ሃማደአ ድማ ብፍላይ ዓቢ ኣስተዋጽኦ ከም ዝገበራ ካብቲ ቦታ ዝበጽሓና ሓበሬታ ኣፍሊጡ። ፈጻሚ ጉዳያት ኤምባሲ ኤርትራ ኣቶ ዮሃንስ ወልዱ፣ ብዛዕባ ህሉው ኩነታት ሃገር ብመንጽር ዞባውን ዓለማውን ምዕባለታት ሰፊሕ ሰሚናር ድሕሪ ምክያድ፣ መድረኻዊ ተልእኾ ዜጋታት ኣብሪሁ። ጸላእቲ ህዝቢ ኤርትራ ታሪኽና፣ መንነትና፣ ባህልናን ክብርታትናን ንምብላልን ንምድዋንን ዘካየድዎ ሽርሕታት ብንቑሕ መኸተ ህዝብን መንግስትን ከም ዝፈሸለ ዝጠቐሰ ኣቶ ዮሃንስ፣ ተወጢኑ ዘሎ ሃገራዊ መደባት ንምዕዋት ዜጋታት ኣበርክቶኦም ንምዕዛዝ ውዳቤታቶም ክሕይሉ ተላብዩ። ኣብ መወዳእታ፣ ራእይን ተስፋን ሃገር ዝኾኑ ብዝተፈላለየ ዓውድታት ትምህርቶም ዝዛዘሙ መንእሰያት ክምረቑ ከለዉ፣ ኣብ ዝተኻየደ ውድድር ስነ ጽሑፍ ንዝተዓወቱ ሽልማት ተዓዲሉ። ካልኣይ እብረ ተምሃሮ 11 ክፍሊ ዞባ ማእከል ናይ 12 ክፍሊ ትምህርቶም ንምቕጻልን ኣብ መበል 38 ዙርያ ሃገራዊ ኣገልግሎት ግቡኦም ንምፍጻምን ትማሊ 3 ነሓሰ ናብ ሳዋ ወሪዶም። ቀዳማይ እብረ ብ30 ሓምለ ሳዋ ከም ዝኣተዉ ዝዝከር እዩ። ካብዞም ኣብ ክልተ እብረ ዝወረዱ ተምሃሮ 22 ናይ ካልኣይ ደረጃ ኣብያተ ትምህርቲ ዞባ ማእከል፣ እተን 56 ሚእታዊት ደቂ ኣንስትዮ ምዃነን ዝሓበረ ሓላፊ ጨንፈር ሚኒስትሪ ትምህርቲ መምህር በላይ ሃብተጋብር፣ ኣብ መስርሕ ምምሃርን ምስትምሃርን ክካየድ ብዝጸንሐ ጻዕሪ ዝተማልአ ሕጽረታትን ውጽኢት ተምሃሮ ኣብ ሃገራዊ መርመራታት ምምሕያሽ የርኢ ከም ዘሎ ሓቢሩ። ተምሃሮ ኣብ ዝሃብዎ ርእይቶ፣ መምህራኖምን ወለዶምን ብዝኾስኮስዎም መሰረት፣ ኣብ ትምህርቶምን ሃገራዊ ግቡኦምን ብኣብነት ዝጥቀስ ስራሕ ንምዕማም ዘለዎም ድልውነት ኣረጋጊጾም። ሓላፊ ምክልኻል ገበን ፖሊስ ዞባ ማእከል ሜጀር ከሰተ ደባስን ሓላፊ ምቁጽጻርን መቕጻዕትን ፖሊስ ትራፊክ ዞባ ማእከል ኣቶ ኢሳቕ ያዕቆብን ብወገኖም፣ ተምሃሮ ካብ ምጽዓን ንብረት ኣትሒዞም ክሳብ ሳዋ ዝኣትዉ ኣባላት ፖሊስ ትራፊክ ዞባታት ማእከል፣ ዓንሰባን ጋሽ ባርካን ከም ዘሰነይዎም ገሊጾም። ሓላፊ ምውፋር ኩባንያ መጓዓዝያ ሓራት ዞባ ማእከል ኣቶ ኣብርሃም ፍስሃ ገርግሽ ድማ፣ ኣቐዲሙ ኩለን ኣውቶቡሳት ቴክኒካዊ ተፍትሽ ከም ዝተገብረለን፣ ኣብ መገዲ ዘጋጥም ዝኾነ ምብልሻው ንምፍታሕ ድማ ተወሰኽቲ ኣውቶቡሳትን ኣባላት ቴክኒክን ምስኦም ከም ዝተጓዕዙ ሓቢሩ። ተምሃሮ ዞባታት ዓንሰባ፣ ጋሽ ባርካ፣ ደቡብ ከምኡውን ሰሜናውን ደቡባውን ቀይሕ ባሕሪ ኣቐዲሞም ሳዋ ከም ዝኣተዉ ዝፍለጥ እዩ። ኣብ ንኡስ ዞባ መንደፈራ ረብሓታት ወፍሪ ተምሃሮ ንልምዓት ካብ ዓመት ናብ ዓመት እናደመቐን እናሰረጸን ይመጽእ ከም ዘሎ ተገሊጹ። ኣብ ዝሓለፈ ኣርባዕተ ዓመታት ኣብ ሸውዓተ ቦታታት ዝተተኽለ 250 ሽሕ ፈልስታት ዝተገብረሉ ሓለዋን ክንክንን ኣብ ዘተኣማምን ደረጃ በጺሑ ከም ዘሎ ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ በረኸት ተኽለስላሴ ሓቢሩ። ሎሚ ዓመት ድማ ኣስታት 900 ተምሃሮ ብመምህራንን ሰብ ሙያ ሕርሻን እናተኣልዩ ናብ ሸውዓተ ነቑጣታት ተኸፋፊሎም ኣድማዒ ንጥፈታት ምዕቃብ ማይን ሓመድን ይዓሙ ከም ዘለዉ ብምጥቃስ፣ ዛጊት ኣስታት 27 ኪሎ ሜተር ቅናታዊ ዛላ ክስራሕ እንከሎ፣ 28 ሽሕ ጎዳጉዲ ተዃዒቱ ፈልስታት ከም ዝተተኽሉ ኣፍሊጡ። ኣብቲ ስራሕ ዝሳተፉ ዘለዉ ተምሃሮ ብግዲኦም ዝተዋህቦም ተልእኾ ብዓወት ንምዝዛም ብትግሃት ይሰርሑ ከም ዘለዉ ገሊጾም። እዚ ከምዚ ኢሉ እንከሎ፣ ኣዛዚ ፖሊስ ንኡስ ዞባ መንደፈራ ካፕቴን ሃብቱ ወልደኣብ ኣብ ሕግን ሳዕቤናት ገበናትን በደላትን ዘተኮረ ኣስተምህሮ ንወፋሮ ክህብ እንከሎ፣ ነበርቲ ምምሕዳር ከባቢ ዓዲ ሓረ ድማ ኣብ ከባቢኦም ተዋፊሮም ንዝርከቡ ኣተባቢዖም። ዜናታት ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ኢራንን ፓኪስታንን ኣብ ዝተፈላለየ ጽላታት ዘተኮረ 12 ናይ ምርድዳእ መዘክራት ተፈራሪመን። እተን ሃገራት ነዚ ስምምዓት ዝኸተማ ኣብ ፓኪስታን ናይ ክልተ መዓልታት ናይ ስራሕ ምብጻሕ ዝፈጸመ ፕሬዚደንት መስዑድ ፔዜሽኪያን ምስ ቀዳማይ ሚኒስተር ፓኪስታን ሻህባዝ ሸሪፍን ካልኦት ሰብ መዝን ድሕሪ ዝገበሮ ርክባት እዩ። እቲ ስምምዓት ንጽላታት ቱሪዝም፣ ሕርሻ፣ ሕጊ፣ ኢንዱስትሪ፣ ሳይንስን ቴክኖሎጂን፣ መጓዓዝያ፣ ባህላዊ ቅርስታት፣ ንግድን ቁጠባን ዝሽፍን እዩ። ብተወሳኺ ንግዳዊ ዓቕሚ ንምስፋሕን ርክብ ህዝቢ ንህዝቢ ንምሕያልን ምትሕብባረን ንምዕባይ ዝዓለመ ከም ዝኾነ ተሓቢሩ። ኣብቲ ርክብ ቀዳማይ ሚኒስተር ፓኪስታን ሻህባዝ ሸሪፍ ሃገሩ ንሰላማዊ መዓላ ዘገልግል ኒውክለሳዊ መደባት ኢራን ዘለዋ ጽኑዕ ደገፍ ደጊሙ ብምርግጋጽ፣ እስራኤል ኣብ ልዕሊ ኢራን ዝፈጸመቶ መጥቃዕትን ኣብ ወሽመጥ ቃዛ ተካይዶ ንዘላ ግፍዕታትን ብትሪ ኮኒንዎ። እዚ ከምዚ ኢሉ እንከሎ፣ ክልቲኦም መራሕቲ ኣብ መንጎ ሃገራቶም ዝካየድ ዓመታዊ ንግዳዊ ምልውዋጥ ናብ 10 ቢልዮን ዶላር ክብል ኣብ ምርድዳእ በጺሖም። ፕሬዚደንት ኢራን መስዑድ ፔዜሽኪያን ስልጣን ካብ ዝሕዝ ንደሓር ኣብ ፓኪስታን ዑደት ዝፍጽም ዘሎ እዚ ናይ ፈለማ ከም ዝኾነ እዩ ዝሕበር ዘሎ። ቀዳማይ ሚኒስተር ፓኪስታን ሻህባዝ ሸሪፍ ኣብ ዝሓለፈ ወርሒ ግንቦት ኣብ ኢራን ኣብ ዝገበሮ ዑደት ኣብ ምምዕባል ቁጠባዊ፣ ዲፕሎማስያዊ፣ ወተሃደራውን ጸጥታውን ዝምድናታት ዘተኮረ ዘተ ከም ዘካየደ ጸብጻባት የረድኡ። ኣብ 2024 መጠን ንግዳዊ ምልውዋጥ ኢራንን ፓኪስታንን ልዕሊ 3 ቢልዮን ዶላር ምንባሩ እዩ ዝግለጽ። መንግስቲ ደቡብ ኮርያ ካብ ሎሚ 4 ነሓሰ ጀሚሩ ኣብ ደቡባዊ ከባቢታት ሃገሩ ጸረ ሰሜን ኮርያ ፕሮፓጋንዳ ንምፍናው ከገልግል ንዝጸንሐ መጉልሒታት ድምጺ ከኣልዮ ከም ዝጀመረ ኣፍሊጡ። ሚኒስትሪ ምክልኻል ደቡብ ኮርያ ኣብ ዘውጽኦ መግለጺ፣ ምእላይ ናይቲ ዓበይቲ መጉልሒታት ድምጺ ኣብ መንጎ ደቡብ ኮርያን ሰሜን ኮርያን ዘሎ ወጥሪ ንምህዳእ ዝሕግዝ ግብራዊ ስጉምቲ ከም ዝኾነ ሓቢሩ። እዚ ምዕባለታት እዚ ዝስዕብ ዘሎ ሓድሽ ፕሬዚደንት ደቡብ ኮርያ ሊ ጃይ ሚዩንግ ሃገሩ ምስ ሰሜን ኮርያ ዘለዋን ዝምድና ንምምሕያሽ ዝርርብ ንምብጋስን ኣብ ሓውሲ ደሴት ኮርያ ሰላም ንምስፋንን ከም ዝሰርሕ ብተደጋጋሚ ክገልጽ ድሕሪ ምጽንሑ እዩ። መንግስቲ ሰሜን ኮርያ ሓድሽ ፕሬዚደንት ደቡብ ኮርያ ኣብ መንጎ ጎረባብቲ ሃገራት ዝምድና ንምምሕያሽ ኣብ ዝገብሮ ፈተነታት ሃገሩ ተገዳስነት ከም ዘይብላ ብ27 ሓምለ ምግላጹ ዝዝከር እዩ። ይኹን እምበር መንግስቲ ደቡብ ኮርያ እቲ ብሰሜን ኮርያ ዝተዋህበ መግለጺ ኣብ መንጎ ክልቲአን ሃገራት ዘሎ ዘይምትእምማን ኣብ ዝለዓለ ጥርዚ ከም ዝበጽሐ ዘርኢ ምዃኑ ብምግላጽ ሃገሩ ኣብ ሓውሲ ደሴት ኮርያ ሰላም ንምስፋን ጻዕርታት ክትቅጽሎ ምዃና እዩ ሓቢሩ ዘሎ። ኣብ 2018 ኣብ መንጎ ፕሬዚደንታት ዶናልድ ትራምፕን ኪም ጆን ኡንን ዝተበገሰ ዲፕሎማስያዊ ርክባት ቅልውላው ሓውሲ ደሴት ኮርያ ንምህዳእ ኣበርክቶ ክገብር ትጽቢት እኳ እንተነበረ ነዊሕ ከይሰጎመ ከም ዝተኾልፈ ዝዝከር እዩ። መንግስቲ ኢራን ከም ኣካል ናይቲ ኣብ ስትራቴጂያዊ ፖሊሲታት ምክልኻል ሃገሩ ዘካየዶ ዓበይቲ መዋቕራዊ ለውጥታት ሓድሽ ባይቶ ምክልኻል ከም ዘቖመ ሓቢሩ። እቲ ሓድሽ ባይቶ ምክልኻል ብፕሬዚደንት ኢራን መስዑድ ፔዜሽኪያን ዝምራሕ ኮይኑ፣ ሓለፍቲ ሰለስተ ጨናፍር መንግስቲ፣ ላዕለዎት ኣዘዝቲ ሰራዊትን ዝምልከቶም ሚኒስትርታትን ዝሓቖፈ እዩ። ላዕለዋይ ቤት ምኽሪ ሃገራዊ ድሕነት ኢራን ትማሊ 3 ሓምለ ንምቋም ናይቲ ሓድሽ ባይቶ ምክልኻል ከም ዘጽደቖ ማዕከናት ዜና እታ ሃገር ኣቃሊሐን። እዚ ባይቶ ምክልኻል ስትራቴጂታት ምክልኻል ንምምዕባል፣ ውጥናት ምክልኻል ንምግምጋምን ዓቕሚ ሰራዊት ኢራን ንምዕባይን ከም ዝሰርሕ እዩ ዝሕበር ዘሎ። ውድብ ነዳዲ ዘፍርያ ሃገራት ማለት ኦፔክን ሩስያ እትርከበን ኣባላት ዘይኮና መሻርክቲ ሃገራትን ካብ ዝመጽእ ወርሒ መስከረም ንመጠን ፍርያት ብመዓልታዊ ብ548,000 በርሚል ከዛይድኦ ከም ዝተረዳድኣ ኣፍሊጠን። ስዑዲ ዓረብ፣ ሩስያ፣ ዒራቅ፣ ሕቡራት ኢማራት ዓረብ፣ ኩዌት፣ ካዛኪስታን፣ ኣልጄርያን ዖማንን ዝርከበን ኣባል ሃገራት ትውድብ ኩነታት ዕዳጋ ዓለም ንምግምጋም ትማሊ 3 ነሓሰ ብማንዛ ኣብ ዘካየድኦ ኣኼባ ነቲ ውሳኔ ከም ዝወሰዳ እዩ ዝግለጽ ዘሎ። እቲ ተወሲኑ ዘሎ ናይ ፍርያት ወሰኽ ኣብ ኩነታት ዕዳጋ ተመርኪሱ ክዛይድ ወይ እውን ክጎድል ከም ዝኽእል እውን እተን ሃገራት ሓቢረን ኣለዋ። ድሕርዚ ፍርያት ነዳዲ ናይ ምውሳኽ ስጉምቲ ሎሚ 4 ነሓሰ ዋጋ ነዳዲ ኣብ ዕዳጋታት ኤስያ ከም ዝጎደለ እዩ ዝቃላሕ ዘሎ። ኣባል ሃገራት ኦፔክን መሻርክተንን ንመጠን ፍርያት ነዳዲ ኣብ ወርሒ ነሓሰ መዓልታዊ ብኣስታት 548,000 በርሚል፣ ኣብ ወርሒ ሓምለ ድማ ዕለታዊ ብልዕሊ 410,000 በርሚል ከም ዘዕበይኦ ዝዝከር እዩ። እተን ሃገራት ንመጠን ምህርቲ ነዳዲ ናይ ወርሒ ጥቅምቲ ንምውሳን እውን ዝመጽእ 7 መስከረም ኣኼባ ከካይዳ መደብ ተታሒዙ ኣሎ። ፍልስጤም ከም ሃገር ወግዓዊ ኣፍልጦ ከይተዋህባ ዕጥቁ ከም ዘየውርድ ምንቅስቓስ ሓማስ ሓቢሩ። እቲ ምንቅስቓስ ነዚ ዝገለጸ እስራኤል ምቁራጽ ተኹሲ ክትገብር እንተኾይና ሓማስ ዕጥቁ ከውርድ ደጊማ ድሕሪ ምጥላባ እዩ። ይኹን እምበር ሓማስ ኢየሩሳሌም ዝርእሰ ከተማኣ ሃገረ ፍልስጤም ወግዓዊ ኣፍልጦ ክሳዕ ዘይረኸበት ቃልሱ ከም ዘየቋርጽ ኣነጺሩ ኣሎ። ብ1ን 2ን ነሓሰ ኣብ እስራኤልን ወሽመጥ ቓዛን ምብጻሕ ዘካየደ ፍሉይ ልኡኽ ምምሕዳር ፕሬዚደንት ዶናልድ ትራምፕ ኣብ ዞባ ማእከላይ ምብራቕ ስቲቭ ዊትኮፍ ሓማስ ዕጥቁ ከውርድ ድሌት ከም ዘለዎ እኳ እንተኣመተ፣ እቲ ምንቅስቓስ ግና ኣሉታዊ ምላሽ ሂቡሉ እዩ። ስቲቭ ዊትኮፍ ብ1 ነሓሰ ኣብቲ ወሽመጥ ንኣስታት 5 ሰዓታት ዑደት ብምፍጻም ንኹነታት ነበርቲ ክዕዘብ እንከሎ፣ ብ2 ነሓሰ ድማ ኣብ ከተማ ቴል ኣቪቭ ምስ ቀዳማይ ሚኒስተር በንያሚን ነታንያሁ ከም ዝተዘራረበ ተገሊጹ። እስራኤል ኣብ ወሽመጥ ቓዛ ብተካይዶ ዘላ ወተሃደራዊ ወፍሪ ኩነታት ነበርቲ ናይቲ ወሽመጥ ኣብ ዝኸፍአ ደረጃ ዓሪጉ ከም ዘሎ ይግለጽ። ኣብቲ ወሽመጥ ተኸሲቱ ብዘሎ ጥሜት ኣብ ዝሓለፈ ቀረባ ኣዋርሕ ጥራይ ዝበዝሑ ቆልዑ ዝርከብዎም ኣስታት 170 ሰባት ብዓጸቦ ከም ዝሞቱ ጸብጻባት የረድኡ። ናብ ትማሊ 3 ነሓሰ ኣብ ዘውግሐ ለይቲ ኣብ ርሑቕ ምብራቕ ሩስያ 6.8 ሬክተር ምንቅጥቃጥ ምድሪ ከም ዝተኸስተ ማዕከናት ዜና ኣቃሊሐን። በቲ ኣብ ሓውሲ ደሴት ካማቻትካ ዘጋጠመ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ንዋታዊ ዕንወት ከም ዝሰዓበ ግና ተገሊጹ። እቲ ኣብ 26 ኪሎ ሜተር መዓሙቕ ዝተኸስተ ምንቅጥቃጥ ኣብ ፈለማ ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ እኳ እንተነበረ፣ ዳሕራይ ግን ከም ዝተኣልየ ተፈሊጡ። እዚ ሓድሽ ሓደጋ ብ30 ሓምለ ኣብቲ ከባቢ ድሕሪ ዝተኸስተ 8.8 ሬክተር ምንቅጥቃጥ እዩ ዝስዕብ ዘሎ። እቲ ናይ ቅድሚ ሳልስቲ ምንቅጥቃጥ ኣብ ሩስያ፣ ኣሜሪካ፣ ጃፓንን ካልኦት ምስ ሰላማዊ ውቅያኖስ ዝዳወባ ሃገራትን ሓደጋ ሱናሚ ከየስዕብ ተሰጊኡ ነይሩ እዩ። እዚ ከምዚ ኢሉ እንከሎ፣ ኣብ ርሑቕ ምብራቕ ሩስያ ንልዕሊ 500 ዓመት ሃዲኡ ዝነበረ እሳተ ጎመራዊ ከባቢ ትማሊ 3 ነሓሰ ከም ዝነተጎ ይግለጽ ኣሎ። እቲ ነትጒ ሳዕቤን ናይቲ ምንቅጥቃጥ ክኸውን ከም ዝኽእል ክኢላታት ስነ ምድሪ ሩስያ ኣሚቶም። ብኻልእ ወገን፣ ብ2 ነሓሰ ኣብ ክፍለ ሃገር ኒው ጀርሲ ሕቡራት መንግስታት ኣሜሪካ 3 ሬክተር ምንቅጥቃጥ ከም ዝተኸስተን መጠናዊ ንዋታዊ ዕንወት ከም ዘወረደን ካብቲ ከባቢ ዝተፈነወ ዜና ኣረዲኡ። ፖሊስ ሪፓብሊክ ደቡብ ኣፍሪቃ ብ1ን 2ን ነሓሰ ብዘካየዶ ስርሒት፣ ኣብ ዘይሕጋዊ ዕደና ወርቂ ዝተዋፈሩ ልዕሊ 1000 ገበነኛታት ከም ዝሓዘ ገሊጹ። ዝበዝሑ ካብቶም ገበነኛታት ብዘይሕጋዊ መንበሪ ፍቓድ ኣብ ደቡብ ኣፍሪቃ ክነጥፉ ዝጸንሑ ወጻእተኛታት ምዃኖም ፖሊስ እታ ሃገር ሓቢሩ። እቲ ስርሒት ይቕጽል ከም ዘሎ ዝጠቐሱ ሰብ መዚ ጸጥታን ፖሊስን ደቡብ ኣፍሪቃ፣ ዘይሕጋዊ ዕደናን ጸጥታውን ንግዳውን ጸገማት ይፈጥር ከም ዘሎ ኣረዲኦም። ፖሊስ ደቡብ ኣፍሪቃ ኣብ ወርሒ ጥሪ ናይዚ ዓመት ብዘካየዶ ተመሳሳሊ ስርሒት ዜጋታት ሞዛምቢክ፣ ዚምባብዌን ሌሴቶን ዝኾኑ ልዕሊ 2000 ዘይሕጋውያን ዓደንቲ ከም ዝሓዘ ጸብጻባት የረድኡ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ዓመታዊ ፌስቲቫል ኤርትራውያን ነበርቲ ኣሜሪካ ብልዑል መዓርግ ተኻይዱ። ተምሃሮ 11 ክፍሊ ዞባ ማእከል ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ናብ ሳዋ ወሪዶም። ኣብ ንኡስ ዞባ መንደፈራ ረብሓታት ወፍሪ ተምሃሮ ንልምዓት መመሊሱ ይደምቕ ከም ዘሎ ተገሊጹ። ኢራንን ፓኪስታንን ኣብ ዝተፈላለየ ጽላታት ዘተኮረ 12 ናይ ምርድዳእ መዘክራት ተፈራሪመን። ደቡብ ኮርያ ጸረ ሰሜን ኮርያ ፕሮፓጋንዳ ንምፍናው ከገልግል ዝጸንሐ መጉልሒታት ድምጺ ክትኣልዮ ከም ዝጀመረት ኣፍሊጣ። መንግስቲ ኢራን ዓቕሚ ምክልኻል ሃገሩ ንምዕባይ ሓድሽ ባይቶ ምክልኻል ከም ዘቖመ ሓቢሩ። ሓፈሻዊ ዜና ኣብዚ ተፈጺሙ ኣሎ። ዝኸበርኩም ተኸታተልትና፣ ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።